Alles zusammen. Herzlich willkommen zu meinem Kanal. Heute sprechen wir über B1-Prüfung, das heißt, wie man in der Prüfung sehr gut bestehen kann. Ich hoffe, meine Videos hilfreich zu sein. ክቡራት ተኸታተልቲ ናይዚ መደብ ከመይ ኣለኹም? ኣነ ኣምላኽ መዝገን ፅባቕ ኣለኹ። ከማይ ክትህልዎ ከዓ ናይ ወትሩ ተስፋ እዩ። እዚ ዘቕርቦ ቪድዮታት ንቢኣይነስ ሓጋዚ ኮይኑ ክትረኽብዎ ተስፋ ኣለኒ። ኣም ሹር ግዜኹም ተሰዊእኩም ከም ትዕወቱ እቲ ምንታይ ዝፃዕረ ይዕወት። ክቡራት ኣሕዋት ናይ ሎሚ ዛዕባ ናይ ኤግዛምፕል ናይ ዝሓለፈ ክላስ ኮይኑ ሽዑ ነጥብታት ከመይ ጌርካ ፎቶ ትገልፅ ርኢና ነርና። ሎሚ ከዓ ክልተ ኤግዛምፕል ክልተ ኣብነት ከቕርበልኩም እየ። እዚኣ ትመስልታ ኤግዛምፕል ወላ ኣብቲ ቢኣይንስ ፕሪፉን ከም ዝመስል ንፁር ዘይኮነ ፎቶ እዩ ዝመፃካ ማለት እዩ። ክትፈልዮ ዘሸግር ፎቶ እዩ ግን ንዓኻ ከምቲ ዝመስለካ ጥራይካ ትገልፅ ፀገም ዘለዎ ኣይኮነን። ሕጂ ነዚኣ ፎቶ እዚኣ ክንገልፃ ክንጀምር ኢና። Auf dem Foto sieht man 3 Kinder, 2 Mädchen und eine Jungen. Ich glaube, sie sind Schüler in einer Grundschule. Sie befinden sich an einem Tisch in einer Klasse. ኣብዚ እንታይ ንብል ኣለና? Auf dem Foto sieht man 3 Kinder. ክንብል ከለና ኣብዛ ስእሊ እዚኣ ሰለስተ ቆልዑ ርኢ ኣለኹ 2 Mädchen und einen Jungen. ክልተ ዋልድ ሓደ ወዲ። Ich glaube, sie sind Schüler in der Grundschule. ከም ዝመሰለ እዚኦም ተምሃሮ ናይ ሓደ መባእታዊ ትምህርቲ እዮም ወይ ናይ ሓደ ኤሌመንታሪ ስኩል እዮም። Sie befinden sich an einem Tisch in einer Klasse. ከም ዝመስለኒ ኣብ ጥቓ ጣውላ ኣብ ውሽጢ ሓደ ክላስ ኣለዉ ንብል ኣለና ማለት እዩ። Sie befinden sich ደላ እዚ ዝንዲ ወላ ክትብልዋ ትኽእል ኢኹም ግን ቃላት ንቐያየርካ ሰሓብቲ ዝኾኑ ቃላት እናተጠቀምካን እንተገሊፅካ ትመራፂ ይኸውን። Die Kinder stehen vor einem weißen Laptop und schauen wahrscheinlich einen Film. Ich vermute, sie haben viel Spaß, weil sie fröhlich und konzentriert aussehen. ኣብዚ ሕጂ እንታይ ንገልፅ ኣለና? እንታይ ይገብሩ ኣለዉ? ኣብ ከመይ ኩነታት ኣለዉ ከዓ እዞም ቆልዑ ኣብ ቅድሚ ሓንቲ ላፕቶፕ ኣለዉ ደው ኢሎም ኣለዉ። ከም ዝመስለኒ ፊልም ይከታተሉ ኣለዉ ማለት እዩ። ቨርሻይንሊሽ ክበሃል ከሎ ግምትካ ልዕሊ 9 ሚእታዊት ምስዝኸውን ቨርሻይንሊሽ ትጥቀም ማለት እዩ። Ich vermute, sie haben viel Spaß, weil sie fröhlich und konzentriert aussehen. ከም ዝመስለኒ ሓጎስ ኣለዎም ምክንያቱ ፍሳሃትን ኣዲቦም ዘለውን ይመስሉ ኣለዉ ኢልና ንገልፅ ኣለና። Ich schätze, sie sind zwischen 6 und 8 Jahre alt. Die Mädchen tragen dunkle T-Shirts und der Junge trägt gestreiftes T-Shirt. Und die Kinder haben schwarze Haare und ein Kind hat blonde Haare. Im Hintergrund gibt es viele Tische und ganz hinten kann man einen Globus sehen. Außerdem liegt ein Apfel auf dem Tisch. እዚኣ እንታይ ንብል ኣለና? ከም ግምተይ እዞም ቆልዑ ኣብ መንጎ 6-8 ዓመት ይርከቡ። እተን ኣዋልድ ድምደለ ማልያ ክክደና ከለዋ እቲ ወዲ ከዓ ሕንፀት ዘለዎ ማልያ ተኸዲኑ ኣሎ። እቶም ክልተ ቆልዑ ፀሊም ፀጉሪ ክህልዎም ከሎ እታ ሓንቲ ቆልዓ ከዓ ብሎንድ ሃር ኣለዋ። ሂንተርግሩንት ማለት ኣብ ባክግራውንድ ናቶም ወይ ከዓ ብድሕሪኦም ዘሎ ብዙሕ ጠረጴዛን ጋንዝ ሂንተን ክበሃል ከሎ ከዓ ድሕሪት ማለት እዩ። ጋንዝ ሂንተን ከዓ ሓንቲ ግሎብ ኣላ። እዛ ግሎብ ማለት እዚ ንመሃረሉ ዓለም ማለት እያ። እዚኣ ኣብ ጂኦግራፊ ገለገለ ንመሃረላ ከባብ እሳ ግሎብ ንብላ። እዚ ጋንዝ ሂንተን kann man eine Globus sehen. Außerdem liegt eine Apfel auf dem Tisch. ሓንቲ ሜለ ወይ ሓንቲ ትፋሕ ኣብቲ ልዕሊ ጣውላ ተደቢራ ኣላ ንብል ኣለና። Bei uns spielen Kinder in ihrer Freizeit auf der Straße, aber in Deutschland bleiben Kinder ganzen Tag in der Schule
oder bei dir Eltern ኣብዚ እንታይ ንዛረብ ኣለና ብቐዳማይ ጠቕስናዮ ዛነት ብዚኣ ንስኻ ብዛዕባ ድሕሪ ባይታኻ ወይ ከዓ ውድድር ኣብ መንጎ ዓድኻን ኣብ መንጎ እዛ ትነብረላ ዘለኻ ዓዲ ማለት ኣብ ጀርመን ክትወዳደር ኣለካ እዛ ነጥቢ እዚኣ ከዓ ክትርስዕ ዘይብላ ነጥቢ እያ ሕጂ እንታይ ኢልና ኣለና ባይ ኡንስ ሽፒለን ኪንዳ ኢን ኢራ ፍራይዛይት ኣፍ ዲያ ሽትራሰ ንብል ኣለና aber in Deutschland bleiben Kinder ganzen Tag in der Schule ኣባና ቆልዑ ኣብ ትርፊ ግዚኦም ኣብ ፅርግያ ዝፃወቱ ግን ኣብ ጀርመን ቆልዑ ሙሉእ መዓልቲ ወይ ኣብ ትምህርቲ ማለት ወይ ኣብ ቤት ትምህርቲ ወይ ከዓ ስድሮኦም እዮም ንብል ኣለና እዛ ኣባና ቆልዓ ኣብ ጎልጎል ምስ ሓመድ ወይ ምስ ኣዕሩኽቱ ወይ ምስ ደገ ገዛውቱ ክፃወት ክውዕል ከሎ ኣብዚ ዓዲ ግን መብዛሕትኡ ግዜ ወይ ኣብ ቤት ትምህርቲ ውዕሉ ወይ ከዓ ምስ ስድሮኦም ስለ ዝውዕሉ ከምኡ ጌርካ ክትቐርብ ትኽእል ኢኻ Ich glaube, das ist alles. ከም ዝመስለኒ እዚ ኢልና ነዚኣ ስእሊ ገሊፅና ኣለና ኻ እዚኣ ተተዛሪብካ ኣብዚኣ ፎቶ እዚኣ ዕውት ኮንካ ክትወፅእ ሙሉእ ተስፋ ኣለኒ ሕጂ ናብታ ካልኣይቲ ፎቶ ክንከይድ ኢና ንሳኻ ከመይ ጌርካ ትገልፃ ከዓ ክንሪኣ ኢና እዚኣ ትመስልታ ፎቶ ከመይ ጌርና ንገልፃ ክንሪኣ ኢና እዚ ፀወታ ፍሪስቢ ይበሃል እዚ ፍሉጥ ኮይኑ ብጀርመናውያን ኣብ ጀርመናውያን መብዛሕትኡ ዝፃወተሉ ባህና እኳ ብዙሕ የለን ሕጂ ንዓ ክንገልፆ ከዓ ክንፍትን ኢና ማለት እዩ እዚኣ ስእሊ ክንገልፃ ክንፍትን ኢና Auf dem Foto sehe ich 5 Menschen, 2 junge Frauen und 3 junge Männer. ኣብዚ እንታይ ይገልፅ ኣለኹ ኣነ ድረኣኹም ክንደይ ሰብር ኣለኹ ገልፅ ኣለኹ ማለት እዩ ብዙሖም እየ ገሊፀ ዘለኹ Ich glaube, sie sind Studenten und spielen Frisbee in einem grünen Park. Sie sehen fröhlich aus und haben viel Spaß. ኣብዚ ሕጂ እንታይ ገልፅ ኣለኹ መን እየ ምሶም ገልፅ ኣለኹ ኣብ ከመይ ኩነታት ኣለዉ ገልፅ ኣለኹ ኣበይ ኣለኹ ገልፅ ኣለኹ ሕጂ ከም ዝመስለኒ እሶም ተምሃሮ እዮም እብል ኣለኹ ስቱደንትን ማለት ተምሃሮ ናይ ስቱደንት ማለት ተምሃሮ ናይ ሓደ ዩኒቨርሲቲ ወይ ናይ ኮሌጅ ገለ ክኾኑ ከለዉ ሹላ ትበሃል ከዓ ተምሃሮ ናይ መባእተ ቤት ትምህርቲ ወይ ናይ ጂምናዝየም ማለት ሰከንደሪ ስኩል ወይ ገለ ተኮይኖም ከዓ ሹላ ይበሃሉ ማለት እዩ እዚ ትፍለለይ ሕጂ እዚኦም ከም ግምተይ ተምሃሮ ናይ ሓደ ዩኒቨርሲቲ ወይ ከዓ ናይ ሓደ ኮሌጅ ኮይኖም ስምዖኖም ከም ዝመስለኒ እዚኦም ተምሃሮ እዮም ይብል ኣለኹ እሶም ከዓ ፍሪስቢ ዝፃወቱ ኣለዉ ኣብ ሓደ ቀጠልያ መናፈሻ ማለት እዩ ሕጉሳት ኮይኖም ከዓ የስምዑን ማለት ኩሎም ፍሽኽ ኢሎም ይረኣዩና ኣለዉ ሓጎስ ዘለዎም ኮይኑ ይስማዓኒ ኢልና ከዓ ትገልፅ ማለት Ich schätze, sie sind zwischen 18 und 22 Jahre alt. Sie tragen dünne T-Shirts und Jeans. ከም ዝመስለኒ እሶም ኣብ መንጎ 18 ክሳብ 22 ዘሎ ዕድመ ይርከቡ ቀጢን ዝኾነ ማልያ ምስ ጅንስ ከዓ ተኸዲኖም ኣለዉ ኢልካ ትገልፅ ማለት እዩ ከመይ ከም ትኸደኑን ዕድሚኦም ንብዚኣ ንገሊፅና ኣለና Ich vermute, es ist Frühling, weil das Wetter schön ist und die Bäume viele Blätter haben. ከም ዝመሰለኒ እዚ ኣየት ኣሎ ወይ ፅድያ ኣሎ ምክንያቱ እቲ ኩነታት ኣየር ፅቡቅ ስለ ዘሎ እቶም ኣግራብ ከዓ ቀጠልያ ኣቁፅልቲ ስለ ዘለዎ ምክንያቱ ኣብ ጀርመን ከምዚ ቀጠልያ ኣቁፅልቲ ካብ ኣየት ካብ ፅድያ ጀሚሩ እቲ ግራብ ኣቁፅልቲ ከውፅእ ዝጅምር ኣብ በዓል ሓጋይ በረድ እቲ ኣግራብ ከዓ ጉንዲ ጥራይ ክትርኢ Im Hintergrund sieht man viele Menschen und viele Bäume. Das Spiel ist in meinem Land nicht bekannt. Wir spielen in Frühling Fußball. Aber in Deutschland spielen viele Leute gerne dieses Spiel. Auch in meiner Heimat verbringen junge Männer und junge Frauen gemeinsam ihre Freizeit. ኣብዚ እንታይ ገሊፅ ኣለኹ
اب باك جراوند اب دحريهم انتهي كم دلو مالتي إمهنتر جرين ديزيد مان فيلا منشن and فيلا بويمة انت بلا لغو بزحت اب دحريت بزحت سباتن بزح حقراب نير لغو Das Spiel ist in meinem Land nicht bekannt. እንታይ ማለት እዚ እዚ ፀወታ እዚ ኣብ ሃገርና ፍሉጥ ኣይኮነን Wir spielen im Frühling Fußball. ኣብ ኣየት ወይ ኣብ ፅድያ ኩዕሶ ኢና ንፃወት እብል ኣለኹ aber in Deutschland spielen viele Leute gerne dieses Spiel. aber ኣብ ጀርመን ብዙሓት ሰባት ደስ ናሎም ፀወታ እዚ ይፃወትዎ Auch in meiner Heimat verbringen junge Männer und junge Frauen gemeinsam ihre Freizeit. እዚ እንታይ ማለት እዩ ኣብ ሃገርና ኣወዳትን ኣዋልድን ብሓንሳብ እቲ ናይ ዕረፍቲ ግዚኦም ኣሕልፍዎ እዚ ንኣብነት ኣብ ሱዳን ወድን ጓልኒ ብሓንሳብ ክፃወቱ ወይ ክዘናግዑ ኣይክእሉን እዮም ኣብ ጀርመን እዚ ከም ድሌትካ ምስ ወዲ ጓል ከም ድሌትካ ክትፃወት ኣብ ሃገርና እውን ከምኡ እዩ ኣብ ቤት ትምህርቲ ምስ ጓል ከይትፃወት ድብለካ የለ ምስ ወዲ ከይትፃወት ድብለካ የለ ከም ድሌትካ ክትፃወት ሕጂ እዚ ብዛዕባ ኣብ ሃገርና ዘሎን ኣብ ጀርመን ዘሎን ተወዳድር ኣለኻ ኦኬ ሚያ ካን ኢሽ ዳሱ ኒት ዛገን እንታይ ማለት እዚ ከዓ ወዲእካ ኣለኻ ማለት እዩ ሓሳብ ካብዚ ንላዕሊ የብልካን ካብዚ ንላዕሊ ክዛረብ ኣይክእልኒ ትብል ኣለኻ ሎሚ እዚአን መሰለተን ክልተ ኤግዛምፕልና እዘን ክልተ ኤግዛምፕል ሓገዝቲ ኮይኖም ክትረኽቡን ተስፋ ኣለኒ ሓገዝቲ ኮይኖም ተረኺብኩመን ሼር ላይክ ሰብስክራይብ ኣይትግደፉ ዝኾነ ርእይቶ ይኹን ነቒፈታት ኣለኩም ከዓ ኣብ ኮመንት ፀሓፉለይ ኣነ እዚኣ ቪድዮ ንዓኹም ሓጋዚት ትኸውን እየ ኢለ ቀሪበልኩም ዘለኹ ኣብቲ መፅእ ዘላ መደብና ከዓ ብዛዕባ ከመይ ጌርካ ነብስኻ ተላልይ ዝሽፈርሸለን ከነቕርብ ኢና ማለት ብኣብነት ጌርና ከነቕርባ ኢና ከም እንዳገበርና ናብቲ ድሕሪኡ ዘሎ ፕሮብሌም ሉዝ ክንከይድና ከምኡ ጌርና ናብ ብሪፍ ክንከይድና ነዚ ክንገብር ፈጣሪ ይሓግዘና ብሩኽ ምሸት እንዳተመናኸልኩም እዚ ወዳሕንኩም ኣሕዋተይ